ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኾኑ ናይ ወትሩ ምንዮተይ እዩ። ከም ወትሩ ሎሚ እውን ሓንቲ ፍልይ ዝበለት ኣርእስቲ፣ ብፍላይ ድማ ንደቂ ኣንስትዮ ናትና ኣተሓሳስበን ክትልውጥ ትኽእል፣ ሓድሽ ኣተሓሳስባ ንክሃንፃ፣ ኩሉ ግዜ ድማ ብምስትውዓል ንክነብራ ክትሕግዘን ትኽእል እያ ዝበልኳ ዓባይ ኣርእስቲ እየ ሒዘ ቀሪበ ዘለኹ። ክሳብ መወዳእታ ተኸታተልዋ። ካብ መጀመርያ ድማ ላይክ ሃብዋ ናብ ካልኦት ክትባፃሕ ምእንታን። ምኽንያቱ እቲ ኣልጎሪዝም ላይክ እንድሕር ሂብካዮ ናብ ካልኦት ሼር ስለ ዝገብሮ። So ብዛዕባ ፅባቐ ብዙሕ እዩ ተባሂሉ። ዳርጋ ዝበዝሐ ስነ ጥበብ ናይ ሃገርና ዋላ ናይ ምዕራባዊ ዓለም ተሪእና ኣብ ደቂ ኣንስትዮ ኣብ ፅባቐየን ኣብ ኣካላተን ዋላ ኣብቲ ንኣብነት ሓደ ሓደ ግዜ ደርፊ ትርኢ ዋላ ናይዚ ምዕቡል ዓለም ናይዚ ምዕራባዊ ዓለም እቶም ኣወዳት ከምዚ ከማይ ክሳብ ክሳዶም ተኸዲኖም ተሸፋፊኖም ጃኬት ኣብ ርእሲ ጃኬት ተኸዲኖም ትርኢ። እተን ኣዋልድ ግን ዳርጋ ሓውሲ ጥራየን ኮይነን እየን ኢኻ ትርእየን። እዚ ኩሉ ድማ ናይ ጓል ሰሓብነት፣ ንጓል ኩሉ ግዜ ከም ሓደ ሰሓቢት ኣካል ፅባቐ ናታስ ብደጋዊ ብግዳማዊ መንገዲ ክስሕበካ ከም ዘለዋ ገይሮም ጥራይ ስለ ዝቐረፅዋ፣ እቲ ሚድያ ድማ ብከምዚ ስለ ዝሰርሓሉ ብሙለን እተን ንኣሽቱ ድማ ካብ መጀመሪኡ ነዚ ኣተሓሳስባ ሒዘን ስለ ዝዓብያ እየን ብዙሕ ግዜ ኣብ ግዳማዊ ኣካለን ብዙሕ ተበግሶታትን ፃዕርን ዝገብራ። ስለዚ ኣብዚ ቻነል እዚ ድማ ብዓቕመይ ኣነ ፅባቐ ብግዳም ጥራይ ከም ዘይኮነ ዘንፀባርቕ፣ ካብ ውሽጢ ዝመፅእ ፅባቐ ልዕሊኡ ዋጋ ከም ዘለዎ ክንርኢ ኢና። ምኽንያቱ ናይ ግዳም ፅባቐ ንበይኑ እንድሕር ኣብኡ ኣተኲርና ከይድና እንታይ እዩ ዝገብረልኪ? ናይ ጓል ግዳማዊ ፅባቐያ ኣካላታ ሰሓብነት እዩ ዝፈጥር። ብዙሓት ኣወዳት ብብዙሓት ኣቓልቦ ከም ትረክብን ቆላሕታ ከም ትረክብን እዩ ዝገብር። እዚ ሕጂ ፅቡቕ ነገር ኮይኑ እዩ ዝስምዓና፣ ሕማቕ እውን ኣይኮነን። ፀገም ግን ኣለዎ ውሽጡ። ምኽንያቱ ካብ ብዙሓት ቆላሕታ ክትረኽቢ ከለኺ እንታይ ማለት እዩ? ክንደይ ጥዑያትን ዘይጥዑያትን ቆላሕታ ይገብሩልኪ ኣለዉ። ስለዚ ጓል ድማ መልክዓ በዘን ክልተ ክትሪኣ ኣለዋ። እንድሕር ናይ ግዳማዊ መልክዕ ጥራይ ኣለዋ፣ እቲ ዝመፀ ወዲ ነቲ ግዳማዊ መልክዕ ረኺቡ ዘድልዮ ምስ ረኸበ ጠጠው መበሊ ቦታ የብሉን፣ ክኸይድ እዩ። ስለዚ ኣብ ግዳማዊ መልክዓ ጥራይ ዝተመርኮሰት ጓል ኩሉ ግዜ ብዙሕ ግዜ እያ ትጉዳእ። እቲ ወዲ በቲ ግዳማዊ መልክዕ ክስሒብኪ ናባኺ ምስ መፀ ውሽጣዊ ፅባቐ እንተፀኒሕዎ ኮፍ ክብል እዩ። ነዊሕ ግዜ ክቃትል እዩ፣ ምሳኺ ክቕፅል ይኽእል። ስለዚ እቲ ግዳማዊ ፅባቐ ሕማቕ እዩ ይብል የለኹን። ውሽጣዊ ፅባቐ እንተጎዲልዎ እንተተወሲኽዎ ዝበለፀ ስለ ዝኸውን ናይ ሎሚ ድማ ፍልይቲ ጓል ኣንስተይቲ ዩኒክ ወይ ከዓ ብኩሉ መልክዕ ካብ ኣወዳት እውን ፍልይ ዝበለት ጓል ኢና ክንርኢ። እንታይ እንታይ ምልክት ኣለዋ? ምናልባት ዘይትፅበይዎ ነገራት ክኸውን ይኽእል እዩ። እዚ ርግፀኛ እየ እውን። ነፍሲ ወከፍ ነጥቢ ድማ ኣገዳሲ ነጥቢ ኣለዋ። ክሳብ መወዳእታ ተኸታተልዋ። ነዚ ተኸታቲላ ትነብር ጓል ድማ ካብ ብዙሓት ፍልይ ዝበለት፣ ንሕብረተሰብና ድማ ከምዚአን ደቂ ኣንስትዮ ስለ ዘድልያና ናብኡ ክንከይድ ኢና። Let's go። So እታ ቀዳመይቲ ፍሉይነት ናይ ጓል ኣንስተይቲ እንታይ ኢና ንብል ዘለና? She understands true beauty። እቲ ሓቀኛ ፅባቐ እንታይ ምዃኑ ዝርዳኣ ጓል እያ። So ዝበዝሐ ሰብ ወዲ ይኹን ጓል፣ ብፍላይ ድማ ደቂ ኣንስትዮ ኣብዚ ግዜ እዚ እቲ ፅባቐ መለክዒ ናቱ እንታይ ኮይኑ ዘሎ? ሓንቲ ፅብቕቲ ስእሊ ምስ ኩሉ ተቐባቢእካ ኩሉ ሜክኣፕን ኩሉ ገይራ ትሰኣል እታ ጓል፣ ድሕሪኡ ኸ እኹል ኣይኮነን ንሱ። ኣብ ኢንስታግራም ኣቲኻ ብዙሕ ፊልተርስ ክትገብረሉ ኣለካ፣ ሕብሪ ክትውስኸሉ፣ መልክዕ ክትገብረሉ፣ ኩሉ ነገር ምስኡ ዝኸይድ ፅሑፍ ገለመለ። ድሕሪኡ ናብ ዕዳጋ ትወርድ እታ ስእሊ፣ ሽዑ ክንደይ ላይክስ ትረክብ፣ ክንደይ ቪውስ ትረክብ፣ ክንደይ ኮሜንት ትረክብ። እንታይ ማለት እዩ? ብዙሓት ደቂ ኣንስትዮ ብፍላይ ንኣሽቱ መለክዒ ናተን በቲ ቪውስ፣ ላይክስ ኤንድ ኮሜንትስ ገለመለ ሼርስ ብኡ ጥራይ ኮይኑ እቲ መለክዒ ናተን። ስለዚ እታ ለባም ትበሃል ጓል ግን ካብ እዚ ፅቡቕ እዩ፣ ሕማቕ እውን ኣይኮነን፣ ኪኑ ዝጠመተ ካብኡ ዝሓልፍ ፅባቐ ከም ዘሎ ትኣምን ክትከውን ክትክእል ኣለዋ። So, but there is a lot more to life than posting on Instagram and looking for views in TikTok. So ኣብ ቲክቶክ ይኹን ኣብ ኢንስታግራም ትረኽቦ ግብረ መልሲ ሕማቕ ማለት ኣይኮነን፣ ግን ህይወት ኪንኡ ዝኸደት እያ። No one is defined just by her outer appearance, skin quality or boob size. Beauty is beauty if great, but what's under the outer wrapping? ስለዚ ዝኾነት ጓል ብግዳማዊ መልክዓ ጥራይ ክትዕቅን ኣይትኽእልን ኢኻ። ኣብኡ ጥራይ ተተኮረት ጓልሲ ብዙሕ ግዜ ፍሉይ ዋጋ ወይ ክቡር ዋጋ ክወሃባ ኣይክእልን እዩ። ምኽንያቱ እቲ ግዳማዊ መልክዕ እንታይ ዘጋጥም? ድሕሪ ግዜ ስለ ዝሃስስ፣ ኣብኡ ጥራይ ዝኣምና ዝነበራ ድማ ናይ ቀደም ስእለን ተሰኪመን ክኸዳ ኢኻ ትርእየን። ስለዚ ኩሉ ግዜ እቲ ዘሎ መልክዕኪ፣ እቲ ናይ ሕብሪ ቆርበትኪ፣ ከምኡ እውን ኣካላትኪ፣ ኣፍ ልብኺ ድዩ እቲ ካልእ፣ ኩሉ እቲ ካልእ ክፋል ናይ ኣካላት ምስ ግዜ ክቀያየር ዝኽእል ነገር እዩ። እቲ ሓቀኛ ፅባቐ ኣብ ውሽጢ እዚ ግዳማዊ ኣካል እንታይ ኣለዋ እዩ። ስለዚ እቲ ግዳማዊ ኣካላ ክስሕበካ እዩ፣ ምስ ቀረብካዮ ግን ኪንኡ ዝኸደ ፅባቐ ውሽጣዊ ብስለት ክህልዋ ከሎ። Is she carrying spiritual deep unique? ስለዚ ምስ ቀረብካዮ እንታይ ዓይነት እዩ ኣተሓሳስባ ርእሳ ገለመለ ኩሉ እዚታት ምስ ረኣኻ እሱ እዩ እቲ ነቲ ሰብ ኣብ ውሽጢ፣ ብኣወዳት ጥራይ ይብል ኣለኹም፣ ብኣዋልድ እውን መሓዙትን ጥዑያት መሳርሕትን ቀረብትን ክትረክብ ትኽእል ማለት እዩ። The unique woman who brings something amazing to this world is far from just an object. ስለዚ እታ ፍልይቲ ጓል ኣንስተይቲ ንብላ ዘለና፣ እታ ንዓለምና ለዋጢት ኢልና ንፅበያ ዘለና ንሳ ካብቲ ግዳማዊ መልክዓ ሕልፍ ዝበለት እያ። ኦኬ፣ ግዳማዊ መልክዓ ደርብያ ትኸይድ ንብል የለና። ኖ፣ ግዳማዊ ኣካልና ንኩሉ ኣካል፣ ነቲ ሓንጎልና እውን ዓቢ ፅልዋ እዩ ዘለዎ። ኣጠማምታ ብሰብ እውን ብዙሕ ፅልዋ እዩ ዘለዎ። ብዘይ ቃል ዓለም ሓቂ ክንዛረብ ተኮይና ናይ ግዳም መልክዕ ኣገዳሲ እዩ። ኣምላኽ ዝሃበካ መልክዕ ክትቅይሮ ኣይትኽእልን ኢኻ። ነቲ ዝሃበካ ከመይ ጌርካ ትሕዞ፣ ከመይ ጌርካ ትከናኸነሉ ግን it's really, really important፣ ካብ መጠን ንላዕሊ ኣገዳሲ እዩ። She's a world changer with every step. ስለዚ ንዓለም ካብተን ቀየርቲ ሰባት እውን እያ። Number 2, has no place for ignorance. ድንቁርናን ዕሽነትን ምስዚኣ ጓል እዚኣ ቦታ የብሉን። እዚ ቻነል እዚ ብዓብዩ ንደቂ ኣንስትዮ ቁሩብ ኣተኩር ዘበለ እዩ። ስለምንታይ? ደቂ ኣንስትዮ እንድሕር ኣንቂሕካ ሕብረተሰብ ቀይርካ ኣለኻ፣ ሃገር ቀይርካ ኣለኻ ኢለ እየ ዝኣምን ኣነ። ምኽንያቱ ደቂ ተባዕትዮ እንተለዊጥካ ኦኬ ንዖም ኢኻ ቀይርካ ዘለኻ። ጓል ኣንስተይቲ እንተቐይርካ ግን ንነብሳ፣ ንስድራኣ፣ ንደቃ፣ ንሓዳራ፣ ንኣሕዋታ ዓቢ ጽልዋ ስለ ዘለዋ ዝያዳ ኣብን ኣተኲርና ክንሰርሕ ኩልና እዩ ናተይ ሕልሚ ማለት እዩ። One of the top signs of a unique woman is that she has no time for small-mindedness and ignorance. እዘን ፍሉያት ደቂ ኣንስትዮ ድማ ንድንቁርናን ንጸቢብ ኣተሓሳስባን ቦታ የብለንን፣ ግዜ የብለንን። She doesn't get angry nor respond to provocation. ስለዚ ካብ ጸቢብ ኣተሓሳስባ ዘለዎም ሕማቓት ሰባት ዝመጻ ጽልኢ ጸገማት እውን ግዜ ኣይትበሉን እያ፣ ኣይትምልሰሉን እያ እውን፣ ምኽንያቱ ንግዜኣ ዋግኡ ስለ ዘይኮነ። So she puts negativity in the dust, she ain't got time for it. ስለዚ ዝኾነ ኣሉታዊ ኣተሓሳስባ ገለመለ ንዓኣ ቦታ ኣይትበሉን እያ፣ ንዑ ዝኸውን ግዜ የብላን። ሓንጎላ ንጽቡቕ ነገር ዝተበገሰ ስለ ዝኾነ። ስለዚ ጸቢብ ኣተሓሳስባን ድንቁርናን ኣብ ዙርያ ቦታ የብሉን። ከምኡ ዓይነት ሰባት ድማ ክቐርብዋ ኣይትመርጽን እያ፣ ብኦም ድማ ኣይትዕንቀፍን እያ። ኣይትዕንቀፍን እያ እታ ኢምፖርታንት ቃል እሳ። If anyone tries with manipulation or narcissism, they're out of place. ስለዚ ወይ ከተታልላ ከተሽክዓ ገለመለ እንተፈቲንካ እውን ቦታ የብልካ፣ ምኽንያቱ ልዕሊኡ ዝሓለፈ ንቅሓትን ተመክሮን ስለ ዘለዋ። So she'll just brush it off and walk straight away. ስለዚ ዝፈተንካ ምትላል ይኹን ሕማቕ ነገራት ወላ ሓንቲ ግዜ ኣይተጥፍኣልካን እያ፣ ንዓኻ ኣወንዚፋ ኣብ ዕላማ እያ ተተኩር። Most people get easily struck into drama. ብዙሕ ሰብ ኣሉታዊ ኣተሓሳስባ ወይ ካብ ካልእ ነገር ሕማቕ ክመጾ ከሎ ብቐሊሉ ኣብኡ ተሸሚሙ ላዕልን ታሕትን ይብል። ከምዚአን ዓይነት ደቂ ኣንስትዮ ግን ግዜ ይህብኦን እየን። ግዜአን ክሰርቕ ኢሉ ዝመጽእ ዘሎ ኮይኑ ስለ ዝስምዐን ኦልሬዲ ስለ ዝፈልጦ ኣብኡ ከለዋ ኣወንዝፍ ኣቢለንኦ እየን ዝኸዳ። ስለዚ ኣብ ዘየድሊ ክትዕን ድራማን ኣትየን ግዜአንን ሓይለንን ኣየባኽናን እየን። So let's go to the third point. ሳልሳይ ነጥቢ፣ stays away from gossip and rumor. ካብ ሕሜታን ካብ ትሕምትሒምን ድማ ኣጸቢቐን ዝረሓቓ እየን። ምኽንያቱ ኣብዚ ግዜ እዚ ሕሜታ ይኹን ወረ ምብጽጻሕ ናይ ደቂ ኣንስትዮ ስራሕ ጥራይ ኣይኮነን። ብዙሓት ደቂ ተባዕትዮ ኣብኡ ወፊሮም ከም ዘለዉ ብዙሕ ግዜ ኣብዚ ቻነለይ እውን ዝሰምዖ እየ። ኣነ እኳ ብዙሕ ተመክሮ ኣይነበረንን፣ ግን ብዙሕ ግዜ ዝሰማዕክዎ ብዙሓት ደቂ ተባዕትዮ ናይ ደቂ ኣንስትዮ ባህሪ ጥራይ ከም ዘይኮነ እዚ፣ ምናልባት ኣብ ፊድባክ እውን ክንጽበ ኢና። ብዙሓት ደቂ ኣንስትዮ ከም ኢለን ኣወዳት እኳ ይገዱ ዝብላ ኣለዋ። ሓቀን ክኾና ይኽእላ እየን። ኣነ ስለ ዘይፈለጥኮ የለን ክብል ኣይክእልን እየ። ስለዚ ንኽልቲኡ ዝጸሉ ኣብ ኦፊስ ተኾይኑ ኣብቲ ዝሰርሓሉ ዝነበርኩ ክልቲኡ ጾታ እዩ ወረን ሕሜታን ዘለዎ። ስለዚ ብትኽክል ኣብ ምዕራባዊ ዓለም ዘሎ እዩ እዚ። It's not a gender thing, okay. But a woman who is unique stands for her values and never fall a cheap gossip and rumor. ስለዚ እታ ሓያል ጓል ኣንስተይቲ፣ እታ ፍልይቲ ጓል ኣንስተይቲ ንብላ ዘለና ግዜኣ ይኹን ኤነርጂ ናታ ኣብ ሕሜታን ወረ ወዲ ወረን ኣይተባኽኖን እያ። ምኽንያቱ ሕሜታ እንታይ ዝገብረካ? ንሓደ ምሳኻ ዘየሎ ሰብ ብዛዕባኡ ሕማቕ ከም ትዛረብ እዩ። ጽቡቕ እኳ ኣይኮንካን ትሓሚ፣ ሕማቕ ኢኻ። ብኻልእ ኣዘራርባ ነብስኻ ግምጥል ኣቢልካ ረኣዮ። ካልእ ሰብ ብዛዕባኻ እስኹም ትዛረብዎ ዘለኹም እንተዝዛረብዎ ሲ እንታይ ምተሰማዓካ ወይ እንታይ ምተሰማዓኪ? ብትኽክል ነተን ፍሉያት ደቂ ኣንስትዮ፣ ነቶም ጥዑያት ሰባት ኩሉ ግዜ ሕማቕ ኮይኑ ስለ ዝስምዖም ብዙሕ ግዜ ግዜኦም ኣብኡ ከባኽኑ ኣይመርጹን እዮም። So she avoids the poisonous mob mentality። እዚ ከነስተውዕለሉ ዘለና mob mentality ዝብልዎ እንታይ ይመስለኩም? ዝኾነ ሰብ ንሓደ ሰብ ከዳኽሞ ትርኢ ወይ ከ ንሓደ ሕማቕ ነገር ክገብሩ ይጸንሑኻ፣ መሓዙትካ ገለመለ ሕውስ ኢልካ ድማ ምስኦም ትገብር ስኻ እውን። ሕጂ እንታይ እዩ? ካልኦት ዝገብርዎ ስለ ዘሎ ኣነ እውን ክገብሮ እየ። ካልኦት ስለ ዝገበርዎ እንታይ እሞ ኣነ እውን ምስኦም ተሓዊሰ። እዚ ሓደ ሰብ ክጸርፍ ምስ ጸንሓካ ወይ ክዋዘ ወይ ከናሹ ምስ ጸንሓካ ምስ ተሓዊስካ ኩልኻ ተናሹ። እቲ ሓቂ ግን ካልኦት ሕማቕ ገብሩ ኣለዉ፣ ንስኻ ስለ ዝተወሰኽካሎም እዛ ዓለምና እውን ሕማቕ ቦታ ኮይና ዘላ ብሰንኪ እዩ። ብሰንኪ እቶም ሕማቕ ዝገብሩ ሰባት ጥራይ ኣይኮኑን። እንታይ ይብል ኣልበርት ኣንስታይን? ንዓለምና ኣዝዩ ሓደገኛ ዝገብራ እንታይ እዩ? እቶም ሕማቓት ሰባት ብዙሓትን ሓያላትን ስለ ዝኾኑ ኣይኮነን ይብል። እንታይ ደኣ? እቶም ጥዑያት ሰባት ነቲ ሕማቕ እናረኣዩ ዝኾነ ነገር ስለ ዘይገብሩ እዩ። ስለዚ ገሊኦም ምስኦም ይሕወሱ፣ እቶም ዘይተሓወሱ ድማ ዝኾነ ግብረ መልሲ ስለ ዘይህቡ እቶም ውሑዳት ሕማቕ ዝገብሩ እናሓየሉ ይኸዱ። ሞብ ሜንታሊቲ ድማ ብኸምኡ እዩ ዝመጽእ ማለት እዩ። ስለዚ ኩሉ ግዜ እቲ ንስኻ ትድግፎ ዘለኻ ወይ ብፍላጥ ይኹን ብዘይፍላጥ ትሕወሶ ዘለኻ ሕማቕ ነገር ጽባሕ ንግሆ ሓደ ግዜ ተገምጢሉ ናባኻ ክመጽእ ምዃኑ ምስትውዓል የድልየካ። እዘን ደቂ ኣንስትዮ ድማ ኩሉ ግዜ ናይቶም ሕማቕ ዘጋጥሞም ዘለዉ ሰባት ኣብ ቦትኦም ኮይነን ስለ ዝጥምትኦ ኣብ ከምኡ ክወፍራ ኣይደልን እየ። ወላ ክግደዳ ከለዋ ኩሉ ሰብ እናሓመየ ከሎ ኣይሓምን እየ ክትብል ከቢድ እዩ። እንተሓመቐ ግን ኣይሕወሳን እየን፣ ኣይዘረባን እየን። ስቕ ኢለን ክሰምዓኻ ይኽእላ ይኾና። ስለዚ that's also a great ሓበሬታ፣ ኣገዳሲ ሓበሬታ እዩ። She knows that there is no point in gossiping። ኣብ ሕሜታ ዝኾነ ይኹን ለውጢ ወይ ከዓ ዕቤት ከም ዘየለ ትፈልጥ። Even if it seems funny or brings some benefits in the short term, in the long term it leads to bitterness and drama። ወላ እኳ እቲ ትሓምዮ ዘለኻ ንግዚኡ ዘስሕቕን ዋዛን ጽቡቕ ነገርን ዘሎ ዋላ መኽሰብ ዘለዎ እውን ተመሰለካ፣ ኣብ ነዊሕ ግን ጸገም ከም ዝፈጥር፣ ሕማቕ ኣመል ምዃኑ፣ ንሰባት ከም ዝብድል ድማ ስለ ዝፈልጣ ኣብ ከምኡ ይውዕላን እየን። ስለዚ ኣገደስቲ ነጥብታት እየን፣ ቀለልቲ ጌርካ ትርእየን ኣለኻ። ነዚ ነገራት እዚ እናወገደት ትኸይድ ጓል፣ ነዚ ነገር ዘይብላ ጓል ኩሉ ግዜ ብዘይ ቃል ዓለም ፍልይቲ ፍጥረት እያ። ኣነ እውን ከራጉደሎም። Number 4, never bends to peer pressure or popularity። ስለዚ ካልእ ድማ ንደቂ ኣንስትዮ ብዙሕ ግዜ በቲ ዙርየን ይጽለዋ እየን ወይ ከዓ ይግደዳ እየን። መሓዙት ዓቢ ጽልዋ እየን ዘለወን ኣብ ደቂ ኣንስትዮ። ካብ መሓዙታ ተፈልያ ፍልይቲ ንኽትከውን ጓል ብጣዕሚ ጽልዋ ዘለዋ። ስለዚ ብዙሓት ደቂ ኣንስትዮ ዋላ ነዚ ሕጂ ናተይ ትምህርቲ ርእየን ክልወጣ ምሽ ደልያ፣ እተን መሓዝርተን ግን ኣብኡ ስለ ዘየለዋ እንታይ ክትሰምዒ ዘለኺ፣ ኣቲ ሓሚምኪ ዲኺ፣ ኣቲ እንታይ ኮይንኪ እናበሉ ንድሕሪት ክጎታ ዝፍትና ብዙሓት ደቂ ኣንስትዮ እውን ኣለዋ። ስለዚ እቲ ሓያል ጓል ኣንስተይቲ ግን ነዚ ነገር እዚ ፈንጢሳ ትወፅእ እውን እያ። ዋላ በይና ምትራፍ፣ ዋላ በይና ካብ መሓዙታ ክትእለ ትግደድ ተኾነት፣ የስ፣ ነቲ ትኣምነሉን ፅቡቕ ነገርን ዋጋ ክትከፍለሉ እውን ቅርብቲ እያ። A truly unique woman never bends to peer pressure or doing what's popular። ስለዚ ውሩይ ዝገብራ ነገር ዋላ ሕማቕ እንተኾነ፣ ንኣብነት ኣብ ቲክቶክ ብሓፈሻ ንእሽተይ ከም ኣብነት ውሩይ ንክትከውን ኣፍ ልብኻ ከፊትካ፣ ጡብካ ከፊታ፣ ገለ መለ ገለ እንድሕር ገይራ ብቐሊሉ ብዙሓት ቪውስ ክትረክብ እያ። እዚ ቃል ዓለም ዋላ ሓንቲ ዘረባ የብሉን። እታ ጥዕይቲ ጓል ወይ ከታ ፍልይቲ ጓል ግን ነዚ ናይ ሓፂር ውሩይነት ንክትረክብ ኢላ ክብራ ኣይተጉድልን እያ። እቲ ዘድልያ ውሩይነት ብፅቡቕ ነገር ደልያ እያ ሰሪሓን ደኺማን ክትረኽቦ እያ ትመርፅ። ዋላ ብኣወዳት እውን ይረኣዩ። ሕጂ ብሕማቕን ብፀርፍን ቀልጢፍካ ውሩይ ክትከውን ትኽእል ኢኻ። ብፅቡቕ ነገር ግን ቀስ ኢልካ ክትከይድን ክትዓብን ይከኣል እዩ፣ ትደልዮ እንድሕር ኮይንካ ማለት እዩ። ኣነ ድማ ናይቲ ቀስ ኢልካ ትኾኖ መንገዲ ንዑ እየ ከንፀባርቕ ዝደሊ ማለት እዩ። Alright, they stick to their values. This endures them to those who want to follow their heart. But ስለዚ እዚ ገለገለ ደቂ ኣንስትዮ ድማ ከምኡ ክኾና ይደልያ እየን፣ ፍሉያት ክኾና፣ ክብረን ክዕቅባ ይደልያ። ግን በቲ ከዓ እቲ ናይ ኣቋራጭ ዓወት ካየድልየን። ስለዚ ኣብ መንጎ ምስ ተቐርቀራ ናብቲ ናይ ኣቋራጭ ዓወት ከምፅኣለን ዝኽእል ዋላ ንክብርታተን ዘጉድል ነገራት ንክገብራ ይኸዳ ማለት እዩ። እታ ጥዕይቲ ፍልይቲ ጓል ንብላ ዘለና ግን ነዚ ነገራት እዚ በዲሃ ትሰግር እያ። Peer pressure can be difficult as we all want to be accepted። ስለዚ ኩሉ ግዜ ሰባት ብመሓዙትና፣ ብቐረብትና ተቐባልነትን ተፈታውነትን ክህልወና ንደሊ ኢና። እዚ ተፈጥራዊ ሓይሊ እዩ ኣብ ደቂ ሰባት ዘሎ። እታ ጓል እዛ ፍልይቲ ንብላ ዘለና እውን ከምኡ ኣለዋ እዩ። ግን ኩሉ ግዜ እቲ ንሕጂ ትረኽቦ ፍሉይነትን ተቐባልነትን ምስቲ ክብርታታ ክገራጮ ኣይደልን እያ። ክብርታታ ኩሉ ግዜ ንዓንዲ ሕቖ ናይ ህይወታ ስለ ዝኾኑ። But true acceptance starts with yourself። እቲ ዝበለፀ ድማ ተቐባልነት ካብ ሰባት ዘይኮነስ ንነፍስና ንሕና ክንቅበላ ይግባእ። እዚኣ እታ ዝዓበየት ጥበብ ክትዕውተና ትኽእል እያ። ንነብስና ከነኽብራን ክንፈትዋን፣ ኩሉ ጌጋታታ ይቕረ ክንብለላን፣ ከምኡ ድማ ነቲ ክብርታታ ኩሉ ግዜ ክትቃለሰሉ። ምኽንያቱ ንኽብርታትካ ዓቂብካ እንድሕር ኬድካ እቲ ትደልዮ ዘለኻ ዓወት ምናልባት ግዜ ክወስድ ይኽእል እዩ፣ ግን ክመፀካ እዩ ኣብቲ ግዜኡ። ጥራይ ንክብርኻ ኣብ ዋጋ ዕዳጋ ዘይምእታው። She changed her life, she changes the world, and she changes the destiny of all those she comes in contact with. ኩሉ ግዜ ድማ ንነብሳ ቀይራ፣ ከባቢያ ቀይራ፣ ንሕብረተሰብ ኣብ ምቕያር እውን ዓቢ ኣበርክቶ ትገብር። እዚ ማለት ግን ውርይቲ ኣብ ሶሻል ሚድያ ወይ ኣብ ገለ ማለት ኣይኮነን። በታ ንኣሽቱ ስጉምትታት ኣብ ዙርያኣ ብትገብሮ፣ ከይተዛረበት ብትገብሮ፣ በቲ ተግባራ፣ በቲ ህይወታ ጥራይ ንብዙሓት ሰባት ክትጸሉ ትኽእል እያ። ትርጉም ዘለዎን ለውጢ ድማ፣ ናይ ለውጢ ሓይሊ ድማ እያ ይብሉና። እታ መበል ሓምሸይቲ ድማ she doesn't bottle up emotions፣ ስምዒታታ ቀቢራ ትኸይድ ሰብ እውን ኣይኮነትን። እዚ ድማ ምልክት ናይ ብስለትን ፍሉይነትን እዩ። እንታይ ማለትና እዩ? ኣብዚ ምዕቡል ዓለም ተሪና ኩሉ ግዜ ፕሮፌሽናል ክትከውን ኣለካ። ኣብ ናይ ስራሕ ዓለም ፕሮፌሽናል ክትከውን ኣለካ። እንታይ ማለት እዩ? ብካልእ ኣዘራርባ ወዲ ይኹን ጓል ስምዒቱ ቀቢሩ ክኸይድ ኣለዎ። ሓሪቕካ ከለኻ ኣክት ትገብር ፍሽኽ ኢልካ፣ ቆሲልካ ከለኻ፣ ደኺምካ ከለኻ፣ ሕማቕ ከለኻ፣ ጽቡቕ ከም ዘለኻ ኣክት ትገብር። ልክዕ ከም ሮቦት ክትከውን እዮም ጽበዩኻ። ሮቦት ኣይደክምን እዩ፣ ኣይሓርቕን እዩ፣ ጸገም የብሉን። ስለዚ እቲ ፕሮፌሽናል ወርልድ ዝበሃል ልክዕ ከም ሮቦት ኣክት ክትገብር እዩ ዝደልየካ። እዚአን ፍሉያት ደቂ ኣንስትዮ ግን በዚ ነገራት እዚ ንጓል ኣንስተይቲ ብፍላይ ድማ ፍሉይ ባህሪ ከተንጸባርቕ እዩ ዝጽበያ እቲ ሕብረተሰብ። ነዚ ነገር በዲሃ ዝመስላን ዝስምዓን ክትሕብር ትኽእል ጓል እውን ኢና ንዛረብ ዘለና። The strong and unique woman doesn't bother with this. She is in control, but she chooses to express what she feels when and the right time. ስለዚ እቲ ዝስምዓ ኩሉ ግዜ ኣብ ርእሳ ተኣማንነት ስለ ዘለዋ እቲ ዝስምዓ ስምዒት ብትኽክል ብንጹር መንገዲ ክትገልጾ ትኽእልን ትደፍርን ሰብ እያ። No matter if she shy or not, she's never putting on a show for the benefit of others. ስለዚ ሕማቕ ተሰሚዕዋ ከሎ ተዋስኦ ኣይትሰርሕን እያ። ብዙሓት ደቂ ኣንስትዮ ተበዲለን ሕማቕ ከለዋ ፍሽኽ እናበላ ጽቡቕ ኣክት ክገብራ ይፍትና። እዚ ድማ ኩሉ ግዜ ብታሕቲ ዝቐትለካ ሕማም እዩ። ስለዚ ብውሽጥኻ ሕማቕ ከለኻ ብደገ ሾው ክትገብር ከለኻ ዘድልየካ ሓገዝ ክትረክብ እውን ኣይትኽእልን ኢኻ። እዞም ፍሉያት ደቂ ኣንስትዮ ግን ሕማቕ እንተለዋ ጽቡቕ እንተዘየለዋ ብትኽክል ኣነጺረን ዝነግራን ዝግብአን ዝሓታን ዝረኽባን እውን ኢና ንብል ዘለና። ብሓፈሻ እዛ ቪድዮ እዚኣ ንደቂ ኣንስትዮ ፍሉይ ባህሪ፣ ፍሉይ ኣነባብራ፣ ፍሉይነተን ኣብ መልክዐን ኣብ ግዳማዊ ነገረን ዘይኮነሲ ብውሽጠን ክመጽእ ከም ዝኽእል ካበይ ከም ዝምንጩ ድማ ኣብነት ንክኾነን ኣርኣያ ንክኾነን ኢለ እየ ገይረያ። እንተፈቲኹማ ላይክ ሃብዋ። ከም ወትሩ ንኣሓትኩም፣ ንደቅኹም፣ ነተን እትፈልጥወን ንፉዓት ድማ ክነፍዓ ትደልይወን ሼር ግበሩለን ክሕግዘን ስለ ዝኽእል እናበልኩ ከም ወትሩ ድማ ናትኩም ርእይቶ ኣብ ኮሜንት ክጽበየኩም እየ። ናይ ሎሚ ኣርእስቲ ብዚ ክውድእ እየ። ኣብ ሓጺር ግዜ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንቴጅ ክረአ ከሎ 31.6 ከም ዝወለደ ክሕብረኩም ይደሊ።